بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎም መዓልቲ መደብና፣ ሰሙናዊ መደብ ስሕርን ዓይንን መድሃኒቱን ኣብ ዝብል ኣብ ትሕቲ ሩቅያ ሸሪዕያ፣ ከምቲ ቆጸራና መጺናኩም ኣለና። ምሳና እውን ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። وعليكم السلام ورحمة الله وبركاته። ከምኡ ድማ እቶም ክቡራት ተኸታተልቲ ኣይተዕረፉ፣ ጠቓሚ ዝኣመሰለ ፕሮግራም ይግበረልና ረብል ዓለሚን ስብሓነ ወተዓላ። ኣሚን፣ ኣሚን ኣቡ ሓኒፋ፣ ባረከላሁ ፊክ። እንሻኣላህ ቁሩብ እንዳረሰንካ ምስ ከድካ ዳዕው ክትብል ኢኻ፣ እምበር ድምፅኻ ቁሩብ ትሒቱ ኣሎ። እንሻኣላህ፣ ብኢዝኒላህ። ኣቡ ሓኒፋ፣ ኣብቲ ዝሓለፈ ግዜ ብዛዕባ ናይ ስሕርን ሓሰድን ዓይንን መድሃኒቱን ዝብል ጀሚርና ነርና። ብፍላይ ድማ ብዛዕባ ናይ ዓይኒ መድሃኒት እንታይ ምዃኑ ርኢና ነርና ማለት እዩ። ሎም መዓልቲ ምናልባት ብዛዕባ ኣብዚ ናይ ሓሰድ ጉዳይ ክንርኢ ኢና፣ ግን ምናልባት ካብቲ ዘይተጠቐሰ ኣሎ ትብሎ ናይ ዓይኒ እንድሕር ኣሎ፣ ምናልባት ኣብኡ ቁሩብ ገሊጽካልና፣ ብዛዕባ ሓሰድ ክንዛረብ ማለት እዩ። ብፍላይ ድማ ሓሰድ እንታይ ማለት እዩ ርኢና ቁሩብ መግለጽታት ሂብና ስኒ ናብቲ መድሃኒቱ፣ እንታይ እዩ መድሃኒቱ? ሓሰድ ኣለዎ ዝብል ሰብ ከመይ ገይሩ ይፈልጥ? እንታይ ምስ ኮነ ኢኸ ሓሰድ ኣለዎ ዝበሃል? እዚታት ኣጠቓልል ኣቢልና ክንሪኦ። ባረከላሁ ፊክ። ግን ኣብቲ ዝሓለፈ ግዜ ብዛዕባ ናይ ዓይኒ ዘይተገለጸ ነገር ትብሎ እንተሎ ምናልባት ዕድል ክበካ። ኣልሓምዱሊላህ ወሰላቱ ወሰላሙ ዓላ፣ ጠብዓን፣ ንእግሪ መግድና ብዛዕባ ናይ ሓሰድ እንዳተዛረብና መዓንቲ ብዙሕ ዝራኽብ ኣለዎም ኖ፣ እቶም ዓይኒ ንብሎን ብዙሕ ዳርጋ ተመሳሳላይ ዓይነት ናይ ምልክታት ገለመታት ክህልዎ ይኽእል እዩ። እንሻላህ እሱ እንዳተዛረብና ከለና ነተ ናይ ዓይኒ ዘገድስ ጉዳይ ገለ እንድሕር ደኣ መፅያ፣ እዚኣ እውን ኣብ ዓይኒ ትርከብ ገለመታት እንዳበልና እንሻላህ ብኢዝኒላህ ዓዘ ወጀል ንኸይድ። ግን ብዛዕባ ናይ ሓሰድ፣ እዚ ሓደ ካብቲ ዓበይቲ ዘንቢ ስብሓን ወተዓላ ካብኡ ተናገፉ ዝበልና፣ ወላ ተሓሰዱ፣ ጠይብ፣ ወላ የግተብ ባዕዱኩም ባዕዳን፣ ያኒ ኣብ መንጎኹም ሓሰድ ክህሉ የብሉን፣ ነንሕድሕድኩም ሲ ክትተሓሳሰዱ የብልኩምን። ከምኡ ድማ ያኒ ወላ የግተብ ባዕዱኩም ባዕዳን፣ ሕሜታ ገለ ክልኩል ከም ምዃኑ ረብል ዓለሚን ስብሓን ወተዓላ ብሓደ ሸነኽ፣ በቲ ሓደ ሸነኽ እውን ሰይድና ሙሓመድ ሰለላሁ ዐለይሂ ወሰለም ተንቲኖም ኣብሪሆምልና እቲ ጉድኣቱ። ከምቲ ዝፍለጥ ኣብ እስልምና ረብል ዓለሚን ስብሓን ወተዓላ ንሓደ ነገር ክኽልክሎ እንከሎ፣ እዚ ዝኽልክሎ ዘሎ ረብል ዓለሚን ስብሓን ወተዓላ 100 ካብ 100 ጎዳኢ ስለ ዝኾነ፣ ወይ ድማ እቲ ጉድኣት ኣብዛ ነገር እዚኣ ዝርከብ ካብ ዝኾነ ዓይነት ናይ ጠቕሚ ያኒ ዝህልዎ ዝበዝሐ ስለ ዝኾነ ረብል ዓለሚን ስብሓን ወተዓላ ይሕርሞ፣ ይኽልክሎ። እዚ ነገር እዚ ረብል ዓለሚን ነጽጎ፣ ንዓና እውን ተቆንጠቡ ብለና ረብል ዓለሚን ስብሓን ወተዓላ ማለት እዩ። ብኸምዚ ዝኣክል ሓሰድ ሓደ ካብቲ ዓበይቲ ዘንብታት፣ ሓጥያት ሓደ ወዲ ሰብ ዝፍጽሙ። በቲ ሓደ ሸነኽ እውን ከምኡ እንዳበልና እንከለና ንወዲ ሰብ ዝዕንቅፎ ካብ ጀና ምእታው ኢልና ረብል ዓለሚን ስብሓን ወተዓላ፣ يوم لا ينفع مال ولا بنون إلا من أتى الله بقلب سليم። እታ መዓልቲ እቲ ኣብ ቅድሚ ረብል ዓለሚን ስብሓነ ወተዓላ ጠጠው ዝብለላ ወዲ ሰብ፣ ሽዑ መዓልቲ ላ ገንዘቡ ይጠቕሞ፣ ወላ ደቁ ይጠቕምዎ፣ ወላ ስድራ ቤቱ፣ ወላ ሃፍቱ፣ ወላ እቲ ሽመት ናቱ፣ ማንም ካብዚኢታት ዝጠቕሞ የለን። መን ደኣሉ ዝበለጸ ኣብዛ መዓልቲ እዚኣ? መን ደኣሉ ዝጥዒ? መን ደኣሉ ዝድሕን? መን ደኣሉ ጀና ዝኣቱ ኢልና ረብል ዓለሚን ስብሓነ ወተዓላ እቲ ንጹህ ዝኣመሰለ ጽሩይ ጽፉፍ ልቢ ሒዙ ዝመጸ። ፈእቲ ልብና ኣለዎ ናቱ ሕማማት፣ ነቲ ወዲ ሰብ ጀና ንኸይኣቱ ዝዕንቅፎ ማለት። እዚ ሕማማት እዚ ሕማም ናይ ሸህዋ፣ ሕማም ናይ ሹብሃ፣ ከምኡ ድማ ሕማም ናይ ሓሰድ ወغል ወضغائን ማለት ሲ እቲ ስምዒት፣ ሓደ ወዲ ሰብ ክቋጸጸሮ ዝግብኦ ኣብዚ ዱንያ እዚ ኢልና ረብል ዓለሚን ስብሓነ ወተዓላ፣ وأما من نهى النفس عن الهوى فإن الجنة هي المأوى። ነታ ነፍሱ እምቢ ዝበላ፣ ነታ ነፍሱ ዘዝደለየቶ ዝኸልኣ፣ ነታ ነፍሱ ትትምንዮ ዘላ፣ እንተ ደኣ እዚ ነገራት እዚ ካብቲ መገዲ ናይ ረብል ዓለሚን ስብሓነ ወተዓላ ዘውፅእን ዘዘምልን ኮይኑ፣ ነታ ነፍሱ ተቋጸጸራን እቲ ትደልዮ ዝኸልከላ እዩ ጀና ዝኣቱ ኢልና ረብል ዓለሚን። ስለዚ እታ ነፍሲ ትደልዮ ብዙሕ ነገራት ኣሎ፣ ግን ደኣ እዚ ነገራት እዚ ትትምነዮ፣ ትደልዮ፣ ትሃርፎ፣ ትብህጎ፣ እዛ ነፍሲ እዚኣ ኣብ መብዛሕትኡ ግዜታት ብዝወሓደ ሲ ወላ እንድሕር ደኣ ካብቲ ፍቑድ እንድሕር ኮይኑ ሲ እዚ ሙባሓት እዚ ይዕንቅፎ ናይቲ ወዲ ሰብ ንላዕሊ ገጹ ንኸይድይብ ኣብቲ ናይ መዓርግ ናይ ኢማን ዘሎ ማለት እዩ። እታ ቀዳመይቲ ሸሃዋት፣ ሻህዋ እዚ ብዛዕባ ናይ ሻህዋ ነዛርብ እንከለና እንታይ ማለት እዩ? መብዛሕትኡ ሻህዋ ክትብሎ እንከለካ ንወዲ ሰብ ናይ ስጋዊ ስምዒት ኮይኑ ይመስሎ ማለት እዩ። ኣለዉ እዚኣ ወላ ሓንቲ ምስቲ ካልእ ክትረኣዮ እንከላ እቲ ሻህዋ ናይ ሱልጣን፣ ሻህዋ ናይ ሓይሊ፣ ሻህዋ ናይ መሪሕነት፣ ሻህዋ ልዕሊ ሰብ ክኸውን፣ ሻህዋ ናይ ክፍለጥ፣ እዚ ሰብ እዚ፣ እዚኢታት ኩሉ እንተ ደኣ እዚኢታት፣ ያኒ፣ ጠብዓን ሕማማት እዩ፣ ዝተፈላለየ ዓይነት ናይ ሕማማት። ነዚ እንተ ደኣ ሓደ ሰብ ዘይተቋጻጸሩ፣ ብሰንኪ እዚኣተን ሓደ ወዲ ሰብ ስብሓንላህ ካብ ኢማን ወፂኡ ናብ ኩፍር ወድቕ፣ ንሓንሳብ ይዕምፅ፣ ንሓንሳብ ነፍሲ በዲሉ፣ ንኻልኦት ይብድል፣ ብሰንኪ ናይዘን ነገራት እዚኣተን። እዚ ካብቲ ሸሃዋት፣ ጠይብ፣ እቲ ልቢ ዝትምነዮን ዝሃርፎን ያኒ ዝብሎ ማለት እዩ፣ ያኒ ዝደልዮ። በቲ ሓደ ሸነኽ ድማኒ እቲ ሽቡሃት፣ ዘጠራጥር ነገራት ኣብ ናይ ዲን፣ እቲ ቁኑዕ ዝኾነ ትኽ ዝበለ መገዲ ገዲፉ ሰብ እዚ ኣብቲ ጎባጥ ዝኣመሰለ፣ ለኣኑ ንደቂ ሰብ ዝስሕብን ዝምስጥን ስለ ዝኾነ፣ ከምዚታት ዝኣመሰለ ዘደናግርን፣ ያኒ፣ ሓንጎል ናይ ወዲ ሰብ ዘዙር ርእይቶታት ሓደ ወዲ ሰብ ኩሉ ግዜ ክኽተል፣ እዚ ካይተፈለጦ ካብቲ ቁኑዕ ዝኾነ መንገዲ፣ እቲ ረብል ዓለሚን ስብሓነ ወተዓላ ቀሊል ዝገበሮ፣ ብሩህ ዝገበሮ ረብል ዓለሚን ስብሓነ ወተዓላ ካብዚ ወፂኡ ናብቲ ጸበባ ናይ ዝተፈላለየ ዓይነት ናይ ርእይቶታት ክኸይድ እንከሎ፣ ሰብ እዚ ነታ ዲኑ እምበኣርከስ ኣብ ሓደጋን ኣብ ገለን ማለት እዩ፣ ያኒ፣ ኣውዲቕዎ ማለት እዩ። ብኸምኡ እቲ ሽቡሃት፣ በዛ ሹብሃ እዚኣ እዩ ሸይጣን ወፂኡ ካብ ራሕማ ናይ ረብል ዓለሚን ስብሓነ ወተዓላ። ብሰንኪ ናይዛ ሹብሃ እዚኣ ንብላ ወይ ድማ መዳናገሪ ንብሎ ዘለና ርእይቶታት እዩ ሸይጣን እታ ቀዳመይቲ ዘንቢ ዝፈጸማ ማለት እዩ። እታ መበል ሳልሰይቲ ድማኒ እዚ እቲ ልቢ ናይቲ ወዲ ሰብ ኩሉ ግዜ ዘሕምሞን ዘብሎን ከም በዓል ሓሰድ፣ እዚኣታ ናይ ሎማዓንቲ ዘላትና ትሕዝቶ፣ ክብር፣ ጠይብ፣ ዕቤታ፣ ንኻልኦት ኣቃሊሉ ምርኣይ፣ ምንዓቕ፣ እዚኢታት ኩሉ ካብቲ ነቲ ልቢ ናይ ወዲ ሰብ ዘሕምሞ። እዚ ልቢ እዚ እንድሕር ደኣ ሕሙም እንድሕር ኮይኑ ድማኒ ብቐሊል ጀና ክኣቱ ኣይክእልን እዩ ብፍጹም። ለኣነ ረብል ዓለሚን ስብሓነ ወተዓላ ኢለና እዛ ጀና እዚኣ ያኒ ቦታ ናይ ጽፈትን ናይ ጽፉፈትን። እዚ ጽፈት እዚ ብዛዕባ ናይ ኣካል ኣይኮነን፣ ብዛዕባ ናይ ክዳን ትኽደኖ ኣይኮነን፣ ግን ደኣ ብዛዕባ ጽፈት ናይ ልቢ እዩ። ብኸምኡ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "إن الله لا ينظر إلى أشكالكم ولا إلى صوركم ولا إلى أموالكم ولكن ينظر إلى قلوبكم وأعمالكم." ረብል ዓለሚን ስብሓነ ወተዓላ ከመይ ኢኹም ትመስሉ፣ እቲ ቅርጺ ናትኩም፣ ጠይብ፣ ኣይኮነን ዝጥምትን ዝርኢን ረብል ዓለሚን ስብሓነ ወተዓላ። ግን ረብል ዓለሚን ስብሓነ ወተዓላ እታ ዝሪኣ፣ እታ ዝጥምታ ኩሉ ግዜ እንታይ ኣለዋን እንታይ የብላን፣ ከመይ ኣላ እቲ ጥዕናኣ፣ እታ ልቢ፣ ከምኡ ድማ ካብኣ ፈልፊሉ እቲ ዝወፅእ እቲ ተግባራት ማለት እዩ። ስለዚ ሲ ነዛ ልቢ እዚኣ ዘሕመማ ነዛ ልቢ እዚኣ ዝዕንቅፋ ናብ ረብል ዓለሚን ስብሓን ወተዓላ እንዳተጓዓዘት እንከላ፣ ጠይብ፣ ቅርሕንታ ብዛዕባ ናይ ካልኦት ሰባት ኣለዎ እንድሕር ኮይኑ፣ ሓደ ካብዚ ድማ ሓሰድ። ንምንታይ እዮም እዚኣቶም በሊፆም? ንምንታይ እዩ ሰብ እዚ እዚኣ ረኺቡ? ንምንታይ ኣብዚኣ ተዓዊቱ? ንምንታይ እዚኣ ኣላቶ ንዓይ ዘይብለይ? እቲ ሓሳብ ኩሉ ግዜ ሙምኪን 99 ያኒ ነጥቢ 9 ዘብልፆ ካብ ካልኦት ክህሉ ክእል እዩ። ግን ደኣ ኸኒ ሓንቲ ካብ 100 እንተ ደኣ ኣብ ኢድ ናይ ካልኦት ተረኺባ፣ እሳ እያ ንዕኡ ተቑስሎ፣ እሳ እያ ተሕምሞ፣ እሳ እያ ድቃስ ትስእኖ። እዚ ሰብ እዚ ያኒ ስብሓንላህ ዘሕልፎ ብውሽጢ እቲ ያኒ ተፈላለየ ዓይነት ናይ ሓሳባትን ናይ ስምዒታትን ሲ ይኸብዶ ማለት እዩ ንክቋፀፀሮ። ብከምኡ እዩ ረብል ዓለሚን ስብሓን ወተዓላ ነዚ ሓሰድ እዚ ካብ ፈለማ፣ ያኒ ጋና እዚ ነገር እዚ ካይበል ካይገደደ እንከሎ ኣብቲ መብቆሊኡ ግደፍዎ ኢሉና ረብል ዓለሚን ስብሓን ወተዓላ። ግን ደኣ ኸኒ እዚ ጠባይ ናይ ወዲ ሰብ ምስኡ ተፈጥረ ዓይነት ናይ ጠባይ እዩ። እቲ ሙእሚን ደኣሉ ተቓሊሱ ነዛ ነገር እዚኣ ያኒ ዝቋፀፀራ ደኣሉ እምበሪ ኣብ ኩሉ ወዲ ሰብ ዘሎ ዓይነት ናይ ሕማም ማለት እዩ። እንታይ ማለት እዩ ሓሰድ ኣቢልና ንብል? ተመኒ ዘዋል ኒዕማ፣ ሓንቲ ኒዕማ ንሓደ ሰብ ዝሃቦ ረብል ዓለሚን ስብሓን ወተዓላ፣ እሞ እቲ ዝሕስዶ ዘሎ ንዓኣ ክሪኣ እንከሎሲ ኣነስ እዚኣ ጎዲላትኒ ወይ ድማ ኣላቶ ክትከውን ትኽእል እያ፣ ግን ደኣ ንበይኑ ጥራይ እዛ ነገር እዚኣ ክትህልዎ ስለ ዝደሊ ሰብ እዚ፣ እቲ እዛ ኒዕማ ናይ ረብል ዓለሚን ስብሓን ወተዓላ ተዋሂባቶም ዘሎ ሰባት፣ ጠይብ፣ ይትምነ፣ ብውሽጡ ይደሊ፣ እንሳቶም ተትጠፍኦም ወይ እዛ ነገር እዚኣሲ ተትሓቀቕ ወይ ድማ ያኒ ካብ ፈለማ እውን ኣይነበረቶም ነይራ ትኾንሲ ብዝበለፀ ዝብል ዓይነት ናይ ውሽጣዊ ስምዒት ዘሕድሮ ሓደ ወዲ ሰብ እዚ ሓሰድ ይበሃል ማለት እዩ። ሕፅር ኣቢልና እንሻላ። ስለዚ ኣቡ ሓኒፋ፣ ምናልባት ኣብ መንጎ ዓይንን ኣብ መንጎ ሓሰድን፣ ምናልባት ዓይኒ ዝተወሰነ ኣብ ዓይኒ ጉዳይ ዶ ክንብል ንኽእል፣ ሓሰድ ድማ ዝተወሰነ ኣብ ልቢ ዘሎ ነገር ዶ ክንብል ንኽእል? ዋላ እቲ ከም ቦታ ስኒ ክትሪኦ ከላ ዓይኒ ክበሃል ከሎ ብዓይኒ እውን ተፀዊዑ ኣሎ እሞ፣ ካብ ዓይኒ ጥራሕ ዝወፅእ እምበር ካብ ልቢ ዝወፅእ ነገራት ዘይመስል ኮይኑ ስለ ዝስምዓካ፣ እንደገና እቲ ሓሰድ ዝበሃል እውን ኣብ ዓይኒ ጥራሕ ዘይኮነ ኣብ ውሽጢ ተታሒዙ ክልቲኡ ዓይንን ናይ ውሽጢ ልቢ ክፍኣትን ሕማቕ ትምኒት ኣብቲ ዘዋል ንዕማ ንብሎ፣ እቲ ንዑ ረኺብዎ ዘሎ ፀጋስ ክጠፍእ ምድላይ ብውሽጥኻ ማለት እዩ። እዚ ሕጂ ስኒ እዚ እቲ ፍልልዮ ክንብል ንኽእል ኣብ መንጎ ዓይንን ኣብ መንጎ ልብን ዘሎ። ዓይኒ ኣብ ክልተ ድበቕላ። ሓንቲ ዓይኒ ኣላ ጠሚታ ዓጂብዋ እዚ ነገር እዚ። ጠይብ፣ ያኒ ናብ ረብል ዓለሚን ስብሓን ወተዓላ ተመሊሱ እዚ ሰብ እዚ፣ ተባረከላህ፣ ረብል ዓለሚን ስብሓን ወተዓላ እቲ ቅዱስ ልዑል፣ ያኒ በዓል ሱልጣን ረብል ዓለሚን ስብሓን ወተዓላ እዚ ዝሃበሲ ተባረከላህ። ለኣኑ እዛ ኒዕማ እዚኣ፣ ጠይብ፣ ዓጂባቶ ዘላ ነዚ ሰብ እዚ ንበሎ ሕጂ መን እዩ ወሃቢኣ? ረብል ዓለሚን ስብሓን ወተዓላ። ንምንታይ ኢኻ ነቲ ወዲ ሰብ ተመስግኖ? ንምንታይ ኢኻ ነቲ ወዲ ሰብ ትጥምቶ? እሱ እኮ ማንም ዝገበሮ ነገር የለን። ነዛ እንታይ ዝበሃል እዚኣ ንኽወሃባ ወላ ንኽረኽባ። ረብል ዓለሚን ስብሓን ወተዓላ ኢብትዳኣን፣ ጠይብ፣ ላ እስትሕቃቀን። ረብል ዓለሚን ስብሓን ወተዓላ ነዛ ኒዕማ እዚ፣ ያኒ ነዚ ሰብ እዚ ሂብዎ። ወይ ድማ ረብል ዓለሚን ስብሓን ወተዓላ እስትሕቃቀን ድማ ስለ ዝሰርሓላ፣ ስለ ዝዓየላ፣ ስለ ያኒ ዝፀዓረ ረብል ዓለሚን ስብሓን ወተዓላ ሂብዎ ማለት ሰብ እዚ። እሱ ሙቀዲማት ገይሩ፣ ያኒ ዝገበሮ ነገራት ኣሎ፣ ነዛ ኒዕማ እዚኣ ክወሃባ ካብ ረብል ዓለሚን ስብሓን ወተዓላ። ስለዚ ሲ ተመሊስና፣ ዝኾነ ነገር ሓደ ሰብ ርእይዎ፣ ዓጂብዎ፣ ሸርዓን ኣብ ሸሪዓ ናይ እስልምና ረብል ዓለሚን ስብሓን ወተዓላ ዝኣዘዘና ንሕና ክንገብሮ፣ ጠይብ፣ ሙባሸረተን ተባረከላህ፣ ኣላሁማ ባሪክ። ጠይብ፣ ወይ ድማ ምስኣ እንድሕር ደኣ ማሻ ኣላህ እንድሕር ደኣ ኣቢልና ኣቲናላ ድማ ጠይብ። እንተዘየሎ ማሻ ኣላህ ኣይኮነትን እታ ተዘሊ ዘላ ኣብዚ። ሓደ ነገር እንድሕር ደኣ ጽቡቕ ርኢኻ፣ ረብል ዓለሚን ስብሓን ወተዓላ ዝሃበ እንታይ ኢኻ ትብል ማለት እዚ? ኣብዚ ትብል ንስኻ ተባረከላህ ኣው ኣላሁማ ባሪክ። ለኣኑ እታ ማሻ ኣላህ እኽልቲ ኣይኮነትን ብፍጹም፣ ነቲ ነገር እቲ ሲ ኣይትፍውሶን እያ። ወይ ማሻ ኣላህ ዘይበለ ማሻ ኣላህ ባበል ገለ እኹል ኣይኮነን እዚ ብፍጹም። ንበይ እዚኣ ነቲ እንታ ኣብዚ ኣላ፣ ግን ደኣ ኸኒ اللهم بارك، اللهم بارك، اللهم بارك. طيب، أو تبارك الله. هلا باركت ኢሎም رسول الله صلى الله عليه وسلم። ሓደ ነገር እንድሕር ርኢካ ዓጂቡካ፣ ያኒ ርኢኻዮ ዓጂቡካ፣ طيب፣ እንታይ ክትብል? اللهم بارك، يعني هلا باركت، بارك الله، يعني تبارك الله، ما شاء الله، تبارك الله، اللهم بارك ኢላ ክትብሎ ማለት እዩ። ኦኬ፣ ፈዚ እዛ ዓይኒ እዚኣ፣ ኣደምሶን ንሓንሳብ ብታሕጓስ ዝመፀት ክትኸውን ትኽእል እያ፣ ምሽ ብሓሰድ። طيب፣ ሕጂ፣ ኣነ ንዓኻ ርእየካ፣ ካብታ መጨረስታ እዋን ዝረኣኹኻ፣ ድሕሪ ዓመት፣ ድሕሪ 2 ዓመት ገላ ተራኺብና ማለት እዩ። ከምታ ዝነበርካያ ወይ ድማ ካብቲ ዝነበርካያ ዝበለፅካ ኮይንካ ተራእይካ ኣብ ናይ ጥዕናኻ፣ ኣብ ናይ ገለ። ሕጂ፣ ስለ ዝፈትወካ ኣነ፣ ኣብዛ እዋን እዚኣ ሲ ሸር ኣይተተምንኹን። እምቧእ፣ እንተ ደኣ ገለ ጥዕንኡ ከም ገለ መስል፣ ዋይ፣ ገለ እንታይ እዩ ዝግብር ዘሎ? ገለ እንታይ ይብለኒ ኣነ ብውሽጠይ። ግን ስለ ዝፈትወካ ንዓኻ፣ ጠይብ፣ ተሓጒሰልካ ብውሽጠይ። ኣይተዛረብኩን፣ ሓንቲ ይበልኩን ወላ ሕጂ። ናይ ግድን ኣይኮነ፣ ያኒ፣ ሓደ ነገር ክዛረብ ወይ ድማ ክብል። ጠሚተ ገለ፣ ናተይ ዘሎ ታራ፣ እቲ ረብል ዓለሚን ስብሓነ ወተዓላ ኣዚዝኒ ዘሎ፣ ዝኾነ ነገር እንድሕር ዓጂቡኒ፣ ሓወይ ርእየዮ፣ ወደይ ርእየዮ፣ ሰበይተይ፣ ሰበይቲ እውን ሰብኣያ፣ ነቦኣ፣ ነዲኣ፣ ያኒ ሪኣቶም ኣብ ጽቡቕ፣ ያኒ፣ ህላውነት ገለ ምስ ረኣየቶም ወይ ድማ ምስ ረኣናዮም እንታይ ንብል ማለት እዩ? ተባረከላህ። ሙባሸረተን፣ ዓለ ጡል። ጠይብ፣ ዝኾነ ነገር እንድሕር ዓጂቡና። ስለዚ ኣነ ሓደ ነገር ዓጂቡኒ፣ ናይዛ እዚኣ ዘላታ ቃል ማለት እያ፣ ዓይኒ ንብሎ ዘላ ኣብዚ። ሓደ ነገር ደስ ኢሉካ፣ ደስ ምስ በለካ ንስኻ ኣታካ እዛ ናይ ውሽጣዊት ዘላ ስምዒት፣ እታ ሓሰድ እንታይ እያ? ጠይብ፣ እስኻ ጸሊእካ፣ እቲ ዝረኣኻዮ ነገር ኣታካ ኣሕሚሙካ፣ ኣቐንዝዩካ፣ ኣሳቕዩካ። ንምንታይ እዩ እዚ ነገር እዚ ኮይኑ? ንምንታይ እዩ እሱ ምስ ጥዕንኡ ኣሎ? ንምንታይ እዩ መኪና፣ ያኒ፣ ሓዳሽ ክገዝእ ክኢሉ? ንምንታይ እዮም ገዛ ገዚኦም? ንምንታይ እዮም ገለ ዝብል ዘሎ? ኣታካ እዚ ነገር እዚ ብውሽጡ እንድሕር ደኣ ኣንዲድዎ ነዚ ሰብ እዚ፣ እዚኣ ሓሰድ ትበሃል ማለት እያ። በቲ ሓደ ሸነኽ ድማ ሓደ ነገር ምስ ረኣኻዮ ደስ ኢልካ፣ ባህ ኢልካ። እዛ ስምዒት እዚኣ ንበይና ክትከይድ የብላን፣ ወይ ድማ ስቕ ኢላ ክትሓልፍ የብላን። ኣብዛ እዋን እዚኣ፣ ጠይብ፣ እንታይ ኢኻ ትብል ማለት እዩ? ክትፍውሳ፣ ወኢላ ክትጎድኣ ነቲ ወዲ ሰብ እቲ። ክትጎድኣ እቲ ወዲ ሰብ እቲ ክጉዳእ እዩ። ብሓሰድ መፅያ ወይ ድማ ብዓይኒ ናይ ኢዕጃብ፣ ማለት ሲ ብዓይኒ ናይ ባህ ዝበሎ፣ ሓደ ነገር ምስ ረኣየሉ፣ ጠይብ፣ ዝመፀት ክትጎድኣ ነቲ ወዲ ሰብ እቲ ክጉዳእ። ነዛ ጉድኣት እዚኣ ካብዚኣ ተበጊሳ ክትጎድኣ እንታን ክግበር ዝግብኦ ኣብዚ እንታይ እዩ? ጠይብ፣ ተባረከላህ ክንብል። ተባረከላህ ትብል ንስኻ ገጽካ ክትርኢ እንከለኻ ኣብ መስትያት መዓልቲ መዓልቲ ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝመሃሩና ማለት እዩ። ጠይብ፣ እቲ ዱዓ ናይ መስትያት ሓደ ወዲ ሰብ ክርኢ እንከሎ ነፍሱ መስትያት ይብል፣ اللهم كما أحسنت خلقي فأحسن خلقي። ነታ ነፍስኻ ክትርኢ እንከለኻ ትብል፣ ኣልሓምዱሊላህ፣ እንተ ረብል ዓለሚን ከምዚ ጌርካ ዝፈጠርካኒ። ጠይብ፣ ሙሉእ ኣፈጣጥራ፣ ጽቡቕ ኣፈጣጥራ፣ ደስ ዝብል፣ ያኒ ደስ ኢልኒ፣ ኣንታ ረብል ዓለሚን ከምዚ ጌርካ ንዓይ ዝፈጠርካኒ ሲ፣ ደስ ዝብለካ ጠባይ ኣነ እውን ክህልወኒ ኣንታ ረብል ዓለሚን ሃበኒ። ማለት ሲ፣ እቲ ጠባይ ኣጸብቆ፣ ከምቲ ልክዕ ነቲ መልክዕ ናተይን ከምቲ ኣፈጣጥራ ናተይ ዝጽብቕ። ኣቡ ሓኒፋ፣ ምናልባት ኣብዚ ክትገልጻ ናብ ካልእ ከይከድ ካብታ ናይ ሓሰድ ማለት እዩ። ሕጂ እታ ናይ ሓሰድ እቲ ተሓሲዱ ዘሎ ሰብ እዩ ዝሓመም ዘሎ ማለት እዩ። ግን ባዕሉ እቲ ሓሲዱ ዘሎ ኸኒ፣ እቲ ሓሲዱ ዘሎ ንገዛእ ርእሱ ከምቲ ናይ እብን ልቀይም ዝበሎ ማለት፣ ما رأيت أعدل من حسد ዝበሎ፣ ያኒ፣ قتل الحاسد قبل المحسود ትብል። ሕጂ ስኒ እዚ ከመይ ትሪኦ? ማለት እሱ ሓሲዱ ጥራሕ ከይዱ እሞ ነጻ ኣሎ ማለት ድዩ? ወይሲ ንሱ እውን ንባዕሉ ጸገማት ናይ ኣለዎ፣ ሕማም ኣለዎ እሱ እውን? እሱ ደኣ ሕማም ኣለዎ። ሕማም ስለ ዘለዎ ብውሽጡ እኮ እዩ። እዚ ናይ ሕማም፣ ኣደም ስብሓወይ ዝኸፍአ ካብቲ፣ ያኒ፣ ሓደ ወዲ ሰብ፣ ኣደምሶን፣ እቲ ቃንዛ ዝጓነፎ ህይወቱን እቲ ተፈላለየ ዓይነት ናይ ከቢድ ዝኣመሰለ ፈተናታት ዘሕልፎ፣ ጠይብ፣ ናይ ኣካላዊ ኣሎ። ንስኻ ብኣካልካ፣ ብናይ፣ ያኒ፣ ሜዲካሊ ትሓመም ተብል፣ እዚ ሓደ ወዲ ሰብ ክጻወር ይኽእል እዩ። ወይ ከምኡ እንዳበለ፣ ገፈፍ እንዳበለ፣ እታ ህይወቱ ክቕብላ እዩ፣ ክቕጽላ እዩ፣ ክቕጽላ እዩ። ቅድሚ እቲ ተወሰነ ዘሎ ዕለት ዝመውት ወዲ ሰብ የለን። ሕማም ምስ ሞት ዘራኽብ ነገራት የብሉን ብፍጹም። ሓደ ሰብ ሓሚሙ፣ ጠይብ፣ ንነዊሕ ያኒ እንታይ እዩ ዝበሃል ይነብር። ያኒ ምስቲ ሕማም ገፈፍ እንዳበለ፣ እንዳተሰቐየ፣ እንዳተቐንዘወ ያኒ ነዊሕ ነዊሕ ዓመታት ያኒ ይነብር። ገሊኦም ኣለዉ ድማ ብዘይ ሕማም ዝመውት ሰብ ኣሎ። ሕማም ምስቲ እንታይ እዩ ዝበሃል ምስ ሞት ዝተሓሕዞ ነገራት የብሉን። ሙምኪን ሓደ ካብቲ ሰበባት ክኸውን ይኽእል እዩ። ግን ኣኸኒ ሓሚምካ ክትመውት ኢኻ ዝብል እንታይ እዩ ዝበሃል የለን። እታ ሞት፣ ያኒ እዚ እቲ ኣጀል ናይቲ ወዲ ሰብ ምስ መጽእ ማለት እዩ። إذا جاء أجلهم لا يستأخرون ساعة ولا يستقدمون። ግን እቲ ካብዚ ዝኸፍአ ዘሎ ስቓይ፣ እቲ ናይ ብሓቂ፣ ያኒ ሞት ትብሎ ንስኻ፣ ወይ ድማ እቲ ናይ ብሓቂ ሕማም ትብሎ፣ እዚ ሰብ እዚ ብውሽጢ ዝፈልሕ ዘሎ፣ ዝነድድ ዘሎ፣ እዚ ብውሽጢ ነታ ነፍሱ ብዘይ ሓደ ምኽንያት ዘሳቕያ። ንምንታይ እዮም እዚኦም? ንምንታይ እዮም እዚኣቶም፣ ያኒ፣ ተሓቋቒፎም ይነብሩ ኣለዉ? ንምንታይ እዮም ሓውን ሓውን፣ ያኒ፣ ኩሉ ግዜ፣ ያኒ፣ ዝተሓተቱ፣ ዝጠያየቑ፣ ዝተሓጋገዙ? ከመይ ገይሮም? ከመይ? ንምንታይ? ለኣኑ ንሱ ማሕሩም ስለ ዝኾነ፣ ምስቶም ኣሕዋቱ ክሳነ ኣይክእልን እዩ። ምስቶም ኣሕዋቱ ብሰላም ክነብር ኣይክእልን እዩ። እዚ ሰብ እዚ ተብሎ፣ ተንድዶ ብውሽጢ ምስ ካልኦት እንታይ እዩ ዝበሃል? እዚኣ ንባዕላሲ፣ እዚ ዝኣመሰለ ሕማም እኮ ይገድድ። ኣታካ እቲ ሓሳድ፣ ኣታካ፣ ያኒ ስብሓን፣ ወላ ንኻልኦት ከይሓሰደ እንከሎ፣ ኣላቶ እንድሕር ኮይና ሕማም እዚኣ ኣብ ውሽጢ ብሰላም ክነብር ኣይክእልን እዩ። ብውሽጡ እዚኣ ቀዳመይቲ። ንሱ ንባዕሉ፣ ሸኽ ኣቡ ሓኒፋ፣ ንሱ ንባዕሉ ስቶክ ኢሉ ክመውት እዩ ማለት እዩ። እቲ ልቡ ግን እዚኣ መሰጋገዎ፣ እንሻላ ካብዛ ቶግ ኢልና፣ ካብዛ ደው ኢልና ዘለና ክንቅጽላ ኢና ማለት እዩ። ንሱ ቶግ ኢሉ ንባዕሉ ዝመውት ምዃኑ። ሶ፣ እንሻላ ክቡራት ተኸታተልቲ፣ ድሕሪ መሰጋገሪ ክንመጻኩም ኢና። ምሳና ጽንሑ። ኣስላማይ ኣብ ደገ እስላማይ፣ ኣብ ውሽጢ እስላማይ፣ ክሸይጥ ከለኹ እስላማይ፣ ምስ ሰብ ክራኸብ ከለኹ ኣስላማይ፣ ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከዓ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና፣ ኣጅር እንዳደለናስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ ዝተፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ኪብር። መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እሱ ኸዓ መንግስቲ በይኑ እዩ፣ ሃገር በይና። ክቡራት ተዓዘብቲ ቴሌቪዥን ሰላም፣ በዚ ዝስዕብ ቀጥታ ፈነወ ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ድሕሪ መሰጋገሪ ተመሊስናኩም ኣለና። ሕጂ እውን ምሳና ኣቡ ሓኒፋ ኣሎ። ሰላም ዓለይኩም ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣህለን ወሳህለን፣ ተመሊስና ኣለና። ሓያከላህ ሸኽ ኣቡ ሓኒፋ። ናይ መጨረሻ ደው ኣቢልና ዝነበርና ፍዕለን እቲ ሓሳድ ንንሱ ንባዕሉ እውን በቲ ሕማቕ ክፍኣትን ኣተሓሳስብኡ ናይ ሰብ ውድቀት ክርኢ ኩሉ ግዜ ዝትምነይ ስለ ዝኾነ፣ እቲ ልቡ እውን ተግ ኢሉ ንሱ ባዕሉ ክመውት እዩ ወይ እቲ ሓሰድ ዝበሃል ንዕኡ እዩ መጀመርያ ዝቐትሎ ዓይነት ማለት እዩ። ከምኡ ኢልና ነርና፣ ካብዚኣ ደው ኢልና ነርና እሞ፣ ብጣዕሚ ዝገርም እዩ ማለት እዩ። ስለዚ ብዙሓት ሰባት ንነብሶም ክከላኸሉ ግባእ ማለት እዩ፣ ዘይምሕሳድ ንኻልኦት ኣክንዲ ባዕላቶም ተግ ኢሎም ዝሞቱ ማለት እዩ። ባረከ፣ እንታይ ትብል ብዛዕባ? መን ይድሕን? ኣደም ማለት ሲ ኩላትና እዛ ነገር እዚኣ ኣላትና። እዚ ሕማም እዚ ሓደ ካብቲ ነገራት ንሓደ ወዲ ሰብ ብቐሊል ክለግቦ ዝኽእል እዩ። ማለት ሲ ዝኾነ ኣቕሓ እንድሕር ኣብ ደገ ገዲፍና ንነዊሕ እንታይ ኾን ዶሮና መልኡ ጸኒሑ ኻላስ ይብል ማለት እዩ፣ ረስሕ ዳረስሕ። እዚ ነገር እዚ ከም ዝረስሕ ንስኻ ትፈልጦ ኢኻ፣ ግን ትነግፎ ምእንታን እቲ ርስሓት ሲ ከይምርት ናብኡ እቲ እንታይ ዝበሃል ኣብቲ ኣቕሓ እቲ። ጠይብ፣ እንታይ ትገብር ማለት እዩ? ትነግፎ፣ ተጽርዮ፣ ትሓጽቦ፣ ተብሎ። ንወዲ ሰብ ድማ ረብል ዓለሚን ስብሓነ ወተዓላ ፈጥሮ እንከሎ፣ ጠይብ፣ ከምኣ ገይሩ ፈጢሮ ማለት እዩ። እዚ ልቢ እዚ፣ ጠይብ፣ ይሓምም፣ ዳርጋ እውን ይመውት ወይ ድማ ይመውት፣ ያኒ ቀልብ መይት። ጠይብ፣ ረብል ዓለሚን ስብሓነ ወተዓላ ንሰይድና ሙሓመድ ሰለላሁ ዐለይሂ ወሰለም ክሰዶ እንከሎ ሓደ ካብቲ መስደዲኡ ንሰይድና ሙሓመድ ሰለላሁ ዐለይሂ ወሰለም ሲ እዚ ልብና ዘጽሪ ዓይነት ጠባያት ክምህረና ሰይድና ሙሓመድ ሰለላሁ ዐለይሂ ወሰለም። طيب، فبعث الله فينا نبيا يتلو علينا القرآن ويزكينا ويعلمنا الكتاب والحكمة. ረብል ዓለሚን ስብሓነ ወተዓላ ንዓና ሰዲድልና ነቢይ፣ ጠይብ፣ ያኒ ቁርኣን ያኒ ዘምሃረና፣ እዚ ቁርኣን እዚ ናይ ረብል ዓለሚን ስብሓነ ወተዓላ ከመይ ገይሩ ወሪዱ ኣብ ኩሉ ይኮን ረብል ዓለሚን ስብሓነ ወተዓላ ሂቦ ንዕኡ ጥራይ እዩ ወሪዱሉ ስብሓነ ወተዓላ። ፈንዓና እዚ ዘመሓላለፈልና ሰይድና ሙሓመድ ሰለላሁ ዐለይሂ ወሰለም፣ ከምኡ ድማ ዩዘኪና ዓለይሂ ሰላቱ ወሰላም። ጠይብ፣ ነዚ ልቢ እዚ ጽጽሪ ንዓና እውን፣ ያኒ ስብሓንላህ፣ ካብቲ ርስሓት ናይ ሕማቕ ጠባያት ናብቲ ጽቡቕ ጽቡቕ ጠባያት፣ ኢነማ ቡዒስቱ ሊኡተሚመ መካሪም ኣልኣኽላቅ። ኣነ እኮ ሓደ ካብቲ ቀንዲ መስደድየይ ወይ ድማ ያኒ ምእንቲ ኢለ ተሰደድኩ ሲ ነቲ ጽቡቕ ጠባይ ማሚየ፣ ጠይብ፣ ከጽድቆ፣ ነቲ ሕማቕ ድማ ያኒ እንዳሓበርኩኹም ግደፍዎ እንዳበልኩ፣ ያኒ ክመርሓኩም ወይ ድማ ከምህረኩም እዩ ረብል ዓለሚን ስብሓነ ወተዓላ ሰዲድኒ። ኦኬ፣ ነቲ ወዲ ሰብ ካብዚኢታት ዘገላግሎ ዕልሚ እዩ፣ ፍልጠት። ጠይብ፣ ብኣ ዝኣክል እንታይ ክብለካ ደልየ ዘለኹ መስለካ? ኩልማ ሓደ ወዲ ሰብ ዲኑ መሃር፣ ጠይብ፣ ቁርኣንን ሱናን፣ ያኒ ስብሓንላህ ይመሃር። እዚ ንክንመሃሮ እዩ ረብል ዓለሚን ስብሓነ ወተዓላ ሂቡና። ኩልማ ሓደ ወዲ ሰብ ይቐርብ ናብቲ ዲኑ ይመሃር፣ ጠይብ፣ እንታይ ኾን ማለት እዩ? ካብዚኢታት ይድሕን። እዚኢታት ስብሓንላህ ኩሉ ረብል ዓለሚን ስብሓነ ወተዓላ ይረክቡ። ተዘየሎ ኸላስ፣ ያኒ ሓደ ወዲ ሰብሲ ኣነ እኮ ብተፈጥሮይ ገለ ገለመታት ክብለካ፣ ብተፈጥሮኻ ኩላትና ኣለና። እዚ ነገር እዚ ደሊና ጽና። እቲ ዝኸፍአ ዓይነት ድማ ንስኻ ካይፈለጥካ ወይ ድማ ካይተሰማዕካ ንኻልኦት ሰብ ትሕስድ ኣለኻ ኮይና። ነስኣል ኣላህ ስብሓነ ወተዓላ العفو والسلام። ብኸምኡ እንታይ ድብል ማለት እዩ? እቲ ሓሳድ ልክዕ ከም እንታይ ክምስሉ እንከሎ ዓረብ እንታይ ይብሉኻ መስለካ ኣደምሶን ይብሉ፣ من راقب الناس مات። ሓደ ወዲ ሰብ ንኻልኦት እንታይ ይገብሩ ኣለዉ፣ እንታይ ይገብሩና ኣለዉ፣ ኩሉ ግዜ ቆሊሕ ልሕ ዝብል እንድሕር ኮይኑ፣ ዝከታተሎም፣ ዝስዕቦም፣ ዘብሎም እንድሕር ኮይኑ፣ ሓንቲ ካይኮነ እንከሎ እዚ ሰብ እዚ ብውሽጡ፣ ጠይብ፣ ያኒ እሕታን ገለን መውት። እንታይ እዩ ዘምቶ ዘሎ ንሱ? ጠይብ፣ ናይ ደቂ ሰብ እንታይ ይገብሩ ኣለዉ፣ እንታይ ይገብሩና ኣለዉ፣ እሱ፣ ያኒ ስብሓና፣ ስለ ዘገደሶ ንዓኣቶም ክጥምትን ከብልን ገለመታት፣ ጠይብ፣ ይብል ማለት እዩ፣ ይጉዳእ። ንምለስ ናብቲ ጉዳይና ኣደምሶን፣ እዛ ናይ ያኒ ሓሰድ፣ እቲ ዝበሃል ናቱ፣ እቲ ጉድኣት ናቱ ዓብዪ። ጠይብ፣ ከምዚ ክንዛረበሉ ዝፀናሕና እቲ ጠቢዓ ናይ ወዲ ሰብ፣ ተፈጥሮ ናይ ወዲ ሰብ ብምዃኑ ሰይድና ያዕቁብ ዓለይሂ ሰላም ወዱ ዩሱፍ መፂኡ እታ መናም ዝረኣያ፣ እታ ሕልሚ ዝረኣያ ነገሮ እንታይ ኢልዎ? ጠይብ፣ ጠይብ ኢልዎ፣ ስቕ በል። ውራይ ካለ፣ ጠይብ፣ ንኣሕዋትካ ኣይትንገሮም። ፈየኪዱ ለከ ከይዳ። ጠይብ፣ ነቶም ኣሕዋትካ ኣይትንገሮም ኢኻ። ስቕ በል። ኣባይ ናባኻን፣ ያኒ፣ ትትረፍ ትዛረበላ ኢኻ። ነቲ ቆልዓ፣ ንእሽተይ ቆልዓ፣ ንእሽተይ ቆልዓ እዩ ዘሎ ብዛ እዋን እዚኣ። ፈትቦ ነቢይ እዩ። እዚ ገዛ እዚ ገዛ ናይ ነቢይ። ጠይብ፣ እቲ ዋሒ ዝወርደሉ ገዛ፣ ጅብሪል ዝኣትዎ ገዛ፣ ዓለይሂ ሰላም፣ ካልኦት መላኢካ እውን፣ ያኒ፣ በብታራ፣ በብንታይ ዝበሃል ናቶም፣ ተሰዲዶም ካብ ረብል ዓለሚን ስብሓነ ወተዓላ ዝኣትዎ ገዛ፣ ከምኡ ዝኣመሰለ ጽፉፍን እሩም ዝኣመሰለ ገዛ ከማን የለን ኣብቲ ከባቢ እቲ፣ ኣብቲ እዋን እቲ። ምስዚ ኩሉ እቶም ደቁ፣ ጠይብ፣ ደቂ ሰብ ብምዃኖም እቲ ኣቦ ብጣዕሚ እዩ ዝፈርሕ ነይሩ ማለት እዩ። ባ፣ እዞም ደቀይ ደኣ ናተይ፣ ኣነ ነቢይ፣ ኣነ እቲ ዝበለጽኩ ሰብ፣ እቲ ዝጸፈፈ፣ እቲ ዘበለ ገለመታት፣ ስለዘሲ እቶም ደቀይ እውን ገለ ከምኡ ክኾኑ እዮም ገለመታት ኣይበለን። ብኸምኡ ዝኣክል ኩላትና ኣላትና እዛ ነገር እዚኣ። ግን ደኣ ክንቋጸጸር ኣለና ነፍስና፣ ዱዓ ክንገብር ኣለና። በቲ ሓደ ሸነኽ ድማ ኣደምሶን መን እዩ ዝጉዳእ? መን እዩ ዝጉዳእ? እቲ ዝጉዳእ እቲ፣ ያኒ እንታይ ንብሎ፣ ከምዚ ኣፍ ልቡ ከፊቱ፣ ጠይብ፣ ዝኸይድ ዘሎ። እንታይ ማለት እዩ ኣፍ ልቡ ከፊቱ? ሓንቲ መከላኸሊ ዝገበሮ፣ ያኒ፣ የብሉን። ላ ዱዓ፣ እቲ ዱዓ ናይ ንግሆ ንግሆ ያኒ ዝበሃል፣ ከምኡ ድማ ምሸት ክኸውን እንከሎ ማለት እዩ፣ ኣብ መንጎ ዓስርን ኣብ መቕርብን፣ እዚ ኣዝካር ኣልመሳእ ንብሎ ማለት እዩ። ጠይብ፣ ቀቅድሚ ምድቃሱ፣ ትስእ ምስ በለ፣ ብድድ ምስ በለ፣ ገና ካብ ዓራቱ ካይወረደ እንከሎ ዝበሃል፣ ያኒ፣ ዱዓ ኣሎ። ከምኡ ድማ ደገ ክወጽእ እንከሎ፣ ካብ ገዝኡ ክወጽእ እንከሎ፣ ብስሚላሂ ተወከልቱ ዓለላህ ወላ ሓውላ ወላ ቁወተ ኢላ ቢላህ ኢሉ ክወጽእ እንከሎ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ኣብዛ እዋን እዚኣ ረብል ዓለሚን ስብሓነ ወተዓላ ክልተ መላኢካ ይውክለሉ። እዞም ክልተ መላኢካ እዚኣቶም ክከናኸኑሉ ይውዕሉ፣ ክሕልዎ ውዕሉ ካብ ኩሉ ነገራት። ክሳብ ኣብታ፣ ያኒ፣ ኣፍ ደገ ናይ ገዝኡ ዝበጽሕ ማለት ሲ፣ ኣብዚኣ እንድዩ ኢልዋ እታ ዱዓ፣ ምስኡ ውዒላ እቲ መከላኸሊ ምሉእ ናብ ገዛ ክመጽእ እንከሎ እዞም ክልተ መላኢካ፣ ያኒ፣ ይገድፍዎ ማለት እዩ። ከምኡ ድማ ኣብዚ ጠጠው ይብል እቲ ጥቕሚ ናይታ ዱዓ ዝበላ። ገዝኡ ክኣቱ እንከሎ፣ ብስሚላህ፣ ሰላሙ ዓለይኩም ኢሉ ይኣቱ። ኣብዚ ድማ ከም ብሓድሽ ድማ ረብል ዓለሚን ስብሓነ ወተዓላ መሓለዊ መከላኸሊ ንገብረሉ። እዚ ሰብ እዚ ኣብ እንታይ ዝበሃል እዩ ዘሎ ማለት እዩ። ኣብ ሰላም እዩ ዘሎ፣ ኣብ ኣማን እዩ ዘሎ። እቶም ተሓሲድና ገለ ዝብሉ ዘሎ፣ ሳኮ ኢኻ ባዕልኻ ኣምጺእካዮ ወይ ድማ ሶኮ ኢኻ ባዕልኻ ኣምጺእካዮ። ኣበይ ነርኩም ኣብቲ ፈለማ? ማንም መከላኸሊ ከይገበርኩም። ጠይብ፣ ኣብቲ ሕብረተሰብ ብዙሕ ሰብ ኣሎ ንዓኻትኩም ዝጥምተኩምን ዝርእየኩምን። ብኸምኡ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣልዓይኑ ሓቅ፣ ኣልዓይኑ ተቅቱል፣ ዓይኒ ሓቂ እዩ። ጠይብ፣ ዓይኒ ናይ ወዲ ሰብ ይቐትል እዩ፣ ያኒ ይቐትል፣ ይቐትል። ሙምኪን ሓደ ሰብ ጥይት ተተኩስሉ ኣደምሶን፣ ጥይት ኣትያቶ ውሽጡ፣ በዚ ኣትያ በቲ ኣወፂኣ፣ ሙምኪን እዚ ሰብ እዚ ድሕን። ግን ያኒ እንድሕር ደኣ ዓይኒ ኣቢላቶ፣ ያኒ ጎዲኣቶ፣ እዚ ሰብ እዚ ሙምኪን ኣብ ሞት ተብፅሖ። ግደፎ ናይ ካልእ ነገራት። እዞም ኩሎም ሰባት ይብለካ፣ ኣኺ፣ ኣነ ሓንጎለይ ከብሎ ኣይክእልን እየ። ያኒ ስብሓንላህ ክቋፀፀሮ ኣይክእልን እየ። በቃ ሓንቲ ነገር ኣብዚኣ ትኾብ ኣቢል፣ ኣብዚኣ ኣቢል ገለመታት፣ ሓንቲ ነገር ሲ ሰጥ ኢለ ዝጀመርክዋ ክሳብ መጨረስታ ናታ፣ ያኒ ብዘይ ሓደ ራብሻ ክቕጽላ። ሓደ ካብቲ ምልክታት ናይ ዓይኒ እንታይ እዩ ዝብጽሐካ ማለት እዩ? ጠይብ፣ ንስኻ እቲ ኣዝካር ናትካ ዘይምግባር ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣክተሩ መን የሙቱ ምን ኡመቲ ባዕደ ቀዳኢ ላሂ ወቀደሪሂ ምን ዓይን። መብዛሕቶም እቶም ኡማ ናተይ፣ እዞም ኡማ ማለት እዮም፣ እቶም ህዝቢ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ድሕሪኡ ዝመጹ ኩላቶም ክሳብ መጨረስታ እዋን፣ ክሳብ መጨረስታ ዓለም። እዚ ኣብ እስላምን ኣብ ዘይእስላም ያኒ ዝርከብ ነገር እዩ። ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ እዛ ኡማ ናተይ እዚኣ፣ እዞም ህዝቢ እዚኣቶም ድሕሪ ዝመጹ ሓንቲ ነገር ረብል ዓለሚን ስብሓነ ወተዓላ ከም ፈተና ዝገበራ ኣብ መንጎኦም መብዛሕቶም ኣብ ሞት ዘብጽሖም ብሰንኪ ዓይኒ። መብዛሕቶም እንታይ ማለት እዩ? መብዛሕትኡ 51 ካብ ሚእቲ ወዝያዳ። ጠይብ፣ ኦኬ፣ ንስኻ ሆስፒታል ኣደምሶን 100 ሰባት ኣብ ዓራት ደቂሶም፣ ብዝወሓደ ሲ 51 ካብ ሚእቲ ግደፎ፣ ሙምኪን 60፣ 70፣ 80 ካብዚኣቶም ክኾኑ ይኽእሉ እዮም። ግን ብዝወሓደ ሲ 50 እዞም ሰባት እዚኣቶም ኣብ ሆስፒታል ዘብፅሖም፣ ስፒዳል ዘእትዎም ሙምኪን ብዓይኒ ክኸውን ይኽእል እዩ። ሓደ ሰብ ለካ ኣኺ ከመይ ከይድካ ከምዚ ትብለና? እዚ ሕማም ኩሊት ኣለዎ፣ እዚ ሕማም ከብዲ ኣለዎ፣ እዚ ሕማም ፊሕኛ ኣለዎ፣ እዚ ገለ ኣለዎ። ኦኬ፣ ሕጂ እዩ ተፈሊጡ፣ ሕጂ እዩ ኣብዚ በፂሑ ዘሎ እምበሪ ሙምኪን መበገሲኡ ቅድሚ 5 ዓመት፣ ቅድሚ 10 ዓመት እንታይ ዝመፅእ ክትከውን ትኽእል እያ። ብሰንኪ ዓይነት ዝመፅእ ክትከውን ትኽእል እያ። ብሰንኪ ሓሰድ ዝመፀት ክትከውን ትኽእል እያ እዛ ነገር እዚኣ። ግን ኣይተፈለጠትን። እቲ ሰብ ጃህል ስለ ዝነበረ፣ እቲ ዓላማታት ወይ ድማ እቲ ምልክታት ስለ ዘይፈልጥ ዝነበረ፣ ከምኡ እንዳበለት እዛ ነገር እዚኣ እንዳገደድ እንዳገደድ ድሕሪ 5 ዓመት፣ ድሕሪ 3 ዓመት ንሓንሳብ እውን ኣታከኮ ኣደም ሎም መዓንቲ ኣብ ሓደ ውራይ ኣምሲና ንፅባሒቶ ሓደ ነገር ኮይና፣ ወድና ድዩ ሓሚሙ፣ እታ ሰበይቲ ድያ ሓሚማ፣ እቲ ሰብኣይ ድዩ ሓሚሙ፣ ገለ ዲና ኮይና። ጠይብ፣ ዘይነበረናን ዘየበለናን ገልመታት ዘሸግር ዝኣመሰለ ዓይነት ሽግር ክኣትወና እንከሎ ኣብ ገዛ ሓደ ካብቲ ነገራት ንሕና ዘይነስተባህለሉ ኣንታ ዓይነ ሰብ ዶ ክኸውን ክኽእል? እዚኣ እንድሕር ኣብ ግምት ነሕዲርና፣ ጠይብ፣ ሙምኪን ናብ ሩቅያ ብኣድዕያ ብገለ ጌርና እውን ሽዑ ንሽዑ ክንፍውስ ኢና ዋላ ኣብ ገዛ። ብከምኡ ዝኣክል ሲ ያኒ እቲ ምፍላጡ ኣድላ። ጠይብ፣ ኣቡ ሓኒፋ፣ ከምቲ ዝሓለፈ ግዜ ብዛዕባ ናይ ዓይኒ ክንዛረብ ከለና፣ ብፍላይ ድማ ዓይኒ እንድሕር ኣለዎ ኮይኑ ሰብ ሓደ እሞ ተፈሊጡ እቲ ሰብ ካብ ናቱ ኣሰር ወሲድካ፣ ማይ ድዩ ካብኡ ገለ ትወስድ እሞ ትሕፀቦ ኢልና ሓደ ካብቲ ዝሃብካዮ ነይሩ ማለት እዩ ከም መፍትሒ። ስለዚ ናይ ሓሰድ ሕጂ ፍሉይ ዝኾነ መፍትሒ ኣለዎ ዶ? ናይ ሓሰድ መድሃኒቱ ማለት እዩ። እዋ። መበገሲኡ ደኣሉ ተፈላለየ ደኣሉ እምበሪ እቲ ሕማምን ድርጋ መብዛሕትኡ እቲ ምልክታት፣ ግን መብዛሕትኡ ኣብ ሓሰድ ኣብ ብዙሕ ነገራት ክኸውን ይኽእል እዩ። ሓሰድ ሙምኪን ኣብ መኪናኻ፣ ገዛኻ፣ ማለት ኣብ ግዳማዊ ዝኣመሰለ ናይ ግድን ኣይኮነን። ሰብ ግን ደኣ ኸኒ ሙምኪን ስብሓንላህ ሓዳሽ መኪና ገዚእዋ፣ ሰባት ጠሚቶማ ቢሎማ ሓሲዶሞ፣ ያኒ ብሰንኪ እዛ መኪና እዚኣ ስብሓንላህ ጥዋዕዋዕ ትብል ወይ ድማ ኣብ ሙሽኪላ ናብ ሙሽኪላ እንታይ ዝበሃል ተብሎ ማለት እዩ። ኣብ ገዛ ክኸውን ይኽእል እዩ። ኣብ እቲ ናይ መንፈሳዊ ያኒ ስምዒት ናይ ዝወዲ ሰብ ክኸውን ይኽእል እዩ። ወይ ናይ ስራሕ ቦታ እውን ክኸውን ዶ ይኽእል? ናይ ስራሕ ቦታ ንኣብነት ሓደ ሰብ ድኳን ኣላቶ፣ ኣብዛ ድኳን እዚኣ፣ ኣብዛ ናይ ሸቐጥ ቦታ እዚኣ፣ ኣብ ናይ ኢንዳስትሪ ክኸውን ይኽእል፣ ኣብ ገለ እዚታት የጠቓልል ዶ? ኣብ ኩሉ ሓደ ሰብ ይብለካ ፈጅአ ስብሓንላህ እቲ እንታይ ዝበሃል እቲ መፁ ሰባት እዚ ቐሓ ዘለና ያኒ ክንደይ ደስ ኢልዎም የብሎም፣ ግን ክንደይ እውን ይንእድዎ እምባ ክንደይ ደኣ ተፅቢቑ ገለመታ ገለመታ ኢሎም ኣእትዮም ጅቦኦም እታ ገንዘብ ከውፅዋ ኣይክእሉን። ጠይብ፣ ነቲ እቲ እንታይ ዝበሃል እዚ ብሓሰድ ክኸውን ይኽእል እዩ። ብኸምኡ እያ ሰትና ዓኢሻ ረዲየላሁ ተዓላ ዓንሃ እንታይ ትብል ነይራ? ስብሓንላህ ዓጂብ። ጠይብ፣ ትብል ነይራ፣ كان النبي صلى الله عليه وسلم يأمرني أن أسترقي من العين። ሰይድና ሙሓመድ ሰለላሁ ዐለይሂ ወሰለም ትብል ነይራ፣ ይእዝዘኒ ነይሩ። ጠይብ፣ ያኒ ጥምታ ገለመታት፣ ዋ፣ እስኺ ኣይብልክን ኣለኺ፣ ያኒ ደስ ኣይበልክን ኣለኺ ገለ ለማዓንቲ። ጠይብ፣ كان النبي صلى الله عليه وسلم يأمرني أن أسترقي من العين። ንሓንሳብ እንድሕር ደኣ ሓደ ሰብ ብጣዕሚ እንታይ ዝበሃል ኮይኑ፣ ያኒ ጎራሕ ገለ እንድሕር ኮይኑ፣ እዚኢታት ዝፈልጥ እንድሕር ኮይኑ፣ ኣደም ሰብ ወላሂ ኣብ ደቁ ሪኣታ እቲ ለውጢ። እዚ ቆልዓ እዚ ኣይጠዓየን ኣሎ፣ ጥርጥር ጥርጥር ኣብዚሑ ኣሎ። ጠይብ፣ ከምዚ ኣይነበረን። ካብ እንዳ ኮስቶ፣ ያኒ ስብሓን ካብ ንኸይድ ወይ ድማ ያኒ ስብሓን ሰብ መፂኦምና ለመታት፣ ነቶም ሰብ ኣይኮንካን ትጠራጠሮም፣ ግን ደኣ ኸኒ እቲ ዓይኒ ንባዕሉ እኮ እዚ ንሓንሳብ እቶም ሰባት እዚኣቶም ኣይብሉን፣ ከይሓሰብዎ ወይ ክጉድኡና ኢሎም ሪኦሞም እቶም ደቅና ፅፉፋት፣ ፅሩያት፣ ያኒ እሩማት፣ ማሻላ ተባረከ፣ ዘረባ ዝሰምዑ ገለመታት ብውሽጦም፣ ጠይብ፣ እዛ ነገር እዛ ነጥቢ እዚኣ ወሲዶም ኣላ። እቶም ደቆም ከምኣቶም ኣይኮኑን። እዞም ኣነ እዚኣቶም ወላ ፍሕፍሕ ተወዓልካዮም ኣይፀርዩ ኢልካ ተፅቡቕ ኣይፀርዩ እንታይ ደኣ እዚኣቶም ገለ ተኸዲኖም እቲ ክዳን እንታይ ዝበሃል ኣይኮነሎምን። ያኒ ደቂ ናይ ክስቶ ክትሪኦም ከለኻ ንስኻ ደስ ዝብሉኻ ገለመታት፣ እታ ደስ ዝብሉኻ ዘሎ፣ እታ እንታይ ደስ ማለት እዩ፣ ኣደም ሰብ ዓይኒ ደስ ኢሉካ፣ ሓደ ነገር ርኢኻዮ ሲ ደስ ኢሉካ፣ ባህ ኢሉካ ብውሽጢ። ሓደ ነገር ትገብር ኣለካ። ኣብዚኣ እንታይ እያ? ተባረከላህ ክትብል ኣለካ። ኣይበልካን? ሓተ ንነፍስኻ እኮ ኣደምሶን፣ ኣነ፣ ያኒ ስብሓንላህ፣ የንብብ ገለ፣ ጠይብ፣ እዚ ደንብቦ ዘለኹ ኣታካ ርድኣኒ ገለመታት። ሕጂ ነታ ነፍሰይ ገለ ክብል ከለኹ እንታይ ኮን ኣለኹ ማለት ነፍሰ ሓሲደ ኣብ መስትያት ክጥምት ከሎ ክርኢ ከለኹ ነፍሰይ ገለመታት መን ኣሎ ከማኻ ገለመታት ኣይ ገለመታት ክትብል ገለ። ጠይብ፣ እዚ ዑጁብ ማለት እዩ። ዓጂቡካ እዚ ባህ ኢሉ ንስኻ ድሕር ደኣ ኣልሓምዱሊላህ ተባረከላህ ማሻኣላህ ዘይትብል እንድሕር ኮንካ ነታ ነፍስኻ ባዕልኻ ትጎድኣ ኣለኻ። ናብ ደቅኻ፣ ንስድራ ቤትካ፣ ገንዘብካ፣ ከምቲ ዓረብ ዝብልዎ ገሊኦም ክምስሉ እንከለዉ ما يحسد المال إلا أصحابه። መብዛሕትኡ ነቲ ሃፍቲ ናይ ወዲ ሰብ ዝሕስዶ መን እዩ? እቲ ዋንኡ እዩ። ከም ዘለና ኣክን ማለት እዩ። ስብሓንላህ። ጠይብ፣ ሓንቲ ሕጂ እንታይ ኢልካ ኣቡ ሓኒፋ? ነጥቢ ኣላ ኣብዚኣ። ኦኬ። ላላ፣ ሓንቲ ነጥቢ። ኣነ መዓስ እዩ መብዛሕትኡ ሰብ ኣብ ናይ ዓይኒ ሰብ ወይ ኣብ ናይ ሓሰድ ጉዳእ ወይ ድማ ዝጎድእ መስለካ? ሕጂ እብለካ ኣነ ኣደምሶን፣ ቧ፣ እንታይ ደኣ ንስኻ ለንቅነ ፊት ኣለኻ ገለ ፍሬሽ፣ ዋ፣ ትርኢ ኣላ፣ ዋ፣ ንቁልቁል ንድሕሪት ተመሊስካ ንስኻ ከምዚ 10 ዓመት ዝጎደልካ ኮይኑ ዝስምዓኒ ገለመታት። ሕጂ ንስኻ ኣክንዲ ኣልሓምዱሊላህ ረብል ዓለሚን እኮ እዩ ገለመታት። ጠይብ፣ እንታይ ትብል? እንታይ እቲ ናትና ዘሎ ሪያክሽን፣ ናትና ዘሎ ያኒ ግብሪ መልሲ ገለ መብዛሕትኡ እንታይ ይብለካ ሓደ ሰብ፣ እወ ኣነ እኮ ጂም እኸይድ ኣለኹ፣ ይልዕል ኣለኹ፣ ስፖርት ይገብር ኣለኹ፣ ግን ኩሉ ግዜ ናብቲ ማቴሪያሊስቲክ ዝኾነ፣ ናብቲ ያኒ ድህሱስ ዝኣመሰለ ነገራት እንተ ደኣ ንስኻ መሊስካዮ፣ ንኣላህ ስብሓነ ወተዓላ ካብዛ ኢኩዌሽን፣ ካብዛ ሙዓደላ ወይ ካብዚ ጉዳይ እዚ ውፂእካ ኣለኻ ማለት እዩ። መዓኑ ይንኣስ ይዕበይ ኣብ ዓለም እዚ ብዘይ ድልየትን ብዘይ ፍቓድን ብዘይ ትእዛዝ ናይ ረብል ዓለሚን ስብሓነ ወተዓላ ዝካየድ ነገር የለን። ገና ኣምንላ። ከምኡ እንዳበልና እንከለና ሓደ ሰብ ናብ ዝኾነ ድህሱስ ዝኣመሰለ ነገራት ክመልሶ እንከሎ፣ ኣነ እኮ ስለ ከምዚ ዝኾንከ፣ ብዙሕ ስለ ዘጽንዕ፣ ብዙሕ ስለ ዝሰርሕ፣ ግዱስ ስለ ዝኾንኩ፣ ላ፣ ኣልሓምዱሊላህ ረብል ዓለሚን ስብሓን ትብል እምበሪ፣ ናባኻ ኣይትምለሶ፣ ወላ ናብ ሕልነትካ ኣይትምለሶ፣ ወላ ናብ ክእለትካ ኣይትምለሶ። እዚ ኣድላይ ዝኾነ። ከምኡ ድማ ብኸምኡ ኢና ንብል ዘለና። ንምንታይ ኢኻ ንሓደ ሰብ ትሕስዶ? እሱ እኮ ኣይኮነን ኣምፂእዎ፣ እሱ እኮ ኣይኮነን ረኺብዎ። እቲ ዝሃቦ፣ ጠይብ፣ ሃፍታም ረብል ዓለሚን ስብሓን ወተዓላ፣ ጠይብ፣ መሊክ ልሙሉክ፣ ነዚ ዝሃበ፣ ጠይብ፣ 100 ዕፅፊ ናቱ ክህበካ ክእል እዩ። ስለዚ ኣክን ነዚ ሰብ እዚ ጥምቶ እንተብሎ፣ ንኣላህ ስብሓን ወተዓላ ተወጂህካ፣ እንተ ረብል ዓለሚን ከምዚ ንክስቶ ሂብካ ዘለኻ ወይ ድማ ካብኡ ዝበለፀ ሃበኒ ንክትብሎ ረብል ዓለሚን ስብሓን ወተዓላ፣ እዚኣ ሓንቲ እንታይ ዝበሃል ይብላን። ያኒ ኣነ ከምቲ ንክስቶ ሂብካ ዘለኻ እንተ ረብል ዓለሚን። ባረከላ ፊክ ኣቡ ሓኒፋ። ዳርጋ እታ ግዜ ተወዲኣ ኣላ። እንሻኣላህ ንዝመጽእ ዘሎ ግዜ ካብቲ ምልክታት ሓደ ሰብ እዚ ዓይነት ምልክታት ስለ ዘለዎ ሓሰድ ኣለካ ክበሃሎ ዝኽእል ነገራት ነጥብታት ምናልባት ካብኡ ተበጊስና እተን ዕላጅ ዝበሃላ እውን ሂብና ናብ ካልእ ክንሰግር ኢና ማለት እዩ። እንሻኣላህ ዝመጽእ ዘሎ ግዜ። ባረከላ ፊክ። ናይ ሎም መዓልቲ ግን ብጣዕሚ ነመስግነካ። ጀዛከላ ኸይረን። ኣላህ ይሰልመክ። ባረከላ ፊክ። ክቡራት ተኸታተልቲ ናይ ሎሚ በዚኣ ወዲእና ኣለና ማለት እዩ። ዝመጽእ ዘሎ ሰሙን ክንቅጽሎ ኢና። ሳልሳይ ክፋል ኣለና። ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።